ግርማዊ፣ ንሱ በይኑ ሓያል፣ ንሱ በይኑ ብርቱዕ። ኣሜን። ንሱ በይኑ ኣብ ልዕሊ ኩሉ ነገር ምልኪ ዘለዎ፣ ነገራት ዝገዝእ፣ ነገራት ዝመልኽ ኣምላኽ ሽሙ ይባረኽ። ሃሌሉያ። ኣባ ንባርኸካ ኣሎና። በዚ ረፍዲ እዚ እውን እግዚኣብሔር ኣቦ ምሳና ስለ ዘለኻ ብህልውናኻ ተመስገን ንብለካ ኣሎና። ካብ ንጅምር ክሳብ እዛ ሰዓት እዚኣ ምሳና ስለ ዘለኻ ተመስገን። ሕጂ እውን መንፈስካ ብቓልካ ኣቢሉ ስለ ዝግለጽ ተመስገን እብለካ ኣለኹ። ቃልካ ንምጽናዕ ኣብ መንጎና ስለ ድንቀሳቐስ ተመስገን እብለካ ኣለኹ። ቃልካ እግዚኣብሔር ኣቦ ብህያውነት ስጋ ንምልባስ እግዚኣብሔር ኣቦ መንፈስካ መሊስካ ደጊምካ ሙቭ ስለ ትገብሮ ስለ ተንቀሳቐሶ ተመስገን እብለካ ኣለኹ። እግዚኣብሔር ህያው ኣምላኽ፣ ኣምላኽ ኣቦ ጎይታና የሱስ ክርስቶስ፣ ኣምላኽ ኣቦ ምሕረት፣ ኣምላኽ ኣቦ ኩሉ ለውሃት፣ ኣምላኽ ኩሉ ምጽንናዕ፣ ብክርስቶስ ኢየሱስ ስም ንባርኸካ ኣሎና። ሽምካ ንባርኾ ኣሎና እግዚኣብሔር፣ ንስምካ ነዕብዮ ኣሎና እግዚኣብሔር። ምኽፋት ቃልካ የብርህ፣ ንገርታትካ ጥበብ ይህብ ጽሑፍ እሞ እግዚኣብሔር ብክርስቶስ ኢየሱስ ስም ቃልካ ይገለሃልና፣ ቃልካ ይከፈተልና ብሽም የሱስ ኣሜን። እግዚኣብሔር ይመስገን። ንገብሮ ኩሉ መደባት ምጉታት ኩሉ ግዜ ነታ ናይ ቃል ኣምላኽ ግዜ ይደሃስያ። በቲ ዘለኒ ግዜ እሺ፣ እግዚኣብሔር ይመስገን። ድሓለፈ ግዜ ብዛዕባ ሓደ ነገር ንዘራረብ ነርና። ንስኻ እንታይ ዝብል ተዛሪብና? በቲ ውልድነትና ምዕባይ ከም ዘድልየና ዝብል ሓሳብ ርኢና ነርና። እግዚኣብሔር ይመስገን። ቆልዓ ኣብ ቤት ኣቦኡ ከሎ ጎይታ ኩሉ ክነሱ፣ ወራሲ ኩሉ ክነሱ ሲ እንድሕር ደኣ ኣብቲ ናይ ቆልዕነት ደረጃ ኣሎ ኮይኑ ነቲ ዘለዎ መሰል ክጥቀመሉ፣ ነቲ ዘለዎ መሰል ከዓ በግባብ ክጥቀመሉ ከም ዘይክእል ርኢና ነርና። እግዚኣብሔር ይመስገን። ኣሜን። ኣለኹም ዶ? እግዚኣብሔር ይመስገን። ስለዚ ኣብየ ክቕጽል ሓለፈ ግዜ ገለ ሓሳባት ርኢና ነርና። እቲ ናይ ቆልዕነት ባህሪ ዝብል ርኢና ነርና። መጽሓፍ ቅዱስ ክዛረበና ከሎ ብዙሕ ግዜ ምዕባይ ከም ዘድልየና፣ ምስጋር ከም ዘድልየና ይነግረና ማለት እዩ። ምዕባይ ኣብ ክርስትና ልክዕ ህይወት ዘለዎ ዘበለ ኩሉ እንታይ ይገብር እዩ? ይዓቢ እዩ። ህይወት ዘለዎ ኩሉ እንታይ ይገብር እዩ? ይዓቢ እዩ፣ ይንቀሳቐስ እዩ። ኣምላኽ ይመስገን። እንደገና ከዓ ኣብቲ ክገብሮ ዘለዎ፣ ክሰርሖ ዘለዎ፣ ኣብ ከባቢኡ ክዓዮ ዘለዎ ነገር ይዓዪ ማለት እዩ። ኣምላኽ ይመስገን። እምኒ ጥራዩ ኣብቲ ዝገደፍካዮ ዝጸንሓካ ወይ እውን ህይወታዊ ዘይኮነ ነገር ኣንለስ ብኻልእ ነገር ተደፊኡ ተደሪኹ እንድሕዳ ዘይከደ ማለት እዩ። ስለዚ ከም ህይወታውያን መጠን ኩሉ ግዜ ዕቤት እነርኢ ክንከውን መጽሓፍ ቅዱስ ዝነግረና ሓቂ ማለት እዩ። ኣብቲ ኤፌሶን ምዕራፍ 4 ክንርኢ ከለና ድሕሪ ሕጂ ንሕና ኢሉ፣ ካብ ላዕሊ ዋላ ክንበይ እስኪ፣ ካብ 11፣ ምዕራፍ 4 ካብ 11 ክንበይ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብረ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከዓ ወንጌላውያን፣ ገሊኦም እውን ጓሶትን መምህራንን ክኾኑ ሃበ ድሕሪ ምስ በለ፣ ድሕሪ ሕጂ ንሕና በቲ ካብ ምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንየው ነጀው እንድፋን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ብዘሎ እቲ ስጋ ብደገፍቲ መመለጋገቢኡ እናተተሓሓዘን እናተኣሳሰረን ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ እዩ። ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባዩ ዝርከብ ብለና። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ኣብ ናይ ኣምላኽ ነገር ኩሉ ግዜ ዕቤት ባዕልና ነምጽኦ ነገር ኣይኮነን። ዕቤት ከምዚ ውሁብ እዩ፣ ትሑዝ እዩ ማለት እዩ። ኣምላኽ ይመስገን። እንድሕር ደኣ ኣብቲ ናይ ዕቤት ኢንቫይሮንመንት ኣለኻ ኮንካ ማለት እዩ። ልክዕ ሓንቲ ተኽልሲ ምስ ተኸልካያ እንድሕር ደኣ እቲ ናይ ምትካል፣ እቲ ናይ ምዕባይ ኣትሞስፌር ኩሉ እንድሕር ደኣ ሓሊኻላሲ እንታይ ክትኮን ግድን እዩ? ክትዓቢ ናይ ግድን እዩ ማለት እዩ። ኣምላኽ ይመስገን። ልክዕ ከምኡ ኸዓ ጽሑፍ ከምኡ እዩ ዝብለና ዘሎ። ንሕና ኸዓኒ ቆልዑ መታን ከይንኸውን ብዝመጽእ ትምህርቲ ንፋስ ንየው ነጀው እንድፋእ እንኽብከብ ቆልዑ ኮይንና መታን ከይንነብር ምዕባይ ከም ዘድልየና ይነግረና ኣሎ። ኣምላኽ ይመስገን። እቲ ምዕባይ ግን ይነግረና ኣሎ ማለት እዩ። ነንኽፍሉ ተደጋጊፉ እቲ ኣካላት በቲ ኣብ ክርስቶስ የሱስ ዝረክብ ምዕባይ ከም ዝርከብ እቲ ምዕባይ ነጊርና ኣሎ። ኣብ ላዕሊ ግን ክዛረብ ከሎ ደረጃታት እቲ ዕቤት ተዛሪቡ ኣሎ። ኩላትና ናብ ሕብረት እምነት ኢሉ ኣምላኽ ይመስገን። ናብ ሕብረት እምነት ማለት ናብቲ ሓደ ዝዓይነቱ እታ ሓንቲ እምነት ኢሉ ኣቐዲሙ ተዛሪብላ ዘሎ ንዓ ንምርጓድ እዩ ዝዛረብ ዘሎ ማለት እዩ። እታ ሓንቲ ዓይነት እምነት ተጸዋዕናላ እምነት ኣብ ክርስቶስ የሱስ ዘላ እምነት ማለት እዩ። ኣምላኽ ይመስገን። ንዓሲ ብትኽክል ሒዝናያ ከም ዘለና ነረጋግጸሉ መንገዲ ናብ ሕብረት እምነት ክንመጽእ ኣምላኽ ይደሊ ማለት እዩ። ናብ ሕብረት እምነት፣ ናብ ፍልጠት ወዲ ኣምላኽ። ኩሉ ግዜ እምነት እንድሕር ደኣ መጺኡ ድሕሪ እምነት ዝስዕብ ዝኽተል ነገር ኣሎ ማለት እዩ። ኣምላኽ ይመስገን። ንሱ ኸዓ እንታይ እዩ? ተመክሮ ዝበሃል ነገር ኣሎ። ተመክሮ ወይ ከላይ ኤክስፒሪየንስ ኣሎ ማለት እዩ። ኣምላኽ ይመስገን። ስለዚ መጽሓፍ ቅዱስ ክነግረና ከሎ፣ ክምለስ እየ ናብኡ፣ ክርስቶስ የሱስ ንሱ ጎይታ ምዃኑ እንተ ኣሚንና፣ ብልብና ኸዓ ኣምላኽ ካብ ምዉታት ከም ዘተንስኦ እንተ ኣሚንናሲ ከም ንድሕን ጽሑፍ ይነግረና ማለት እዩ። ኣምላኽ ይመስገን። ግን ኣብኡ ደው ኣይትብልን ኢኻ። ነዚ ህያው እዩ ኢልካ ዝኣወጅካዮ ጎይታ፣ ነዚ ካብ ምዉታት እግዚኣብሔር ኣቦ ኣተሲእዎ ዝበልካ ህያውነቱ ኣብ ህይወትካ እንታይ ክትገብር ክትክእል ኣለካ? ክትላመድ፣ ክትምኮሮ ኣሎካ ማለት እዩ። ኣምላኽ ይመስገን። ስለዚ እቲ ንፍልጠት ወዲ ኣምላኽ ኢልዎ ዘሎ ተመክሮኣዊ ዝኾነ ፍልጠት ማለት እዩ። ኣምላኽ ይመስገን። ኣሜን። እንታይ ክትገብር ትጅምር ማለት እዩ? ምስኡ ክትጓዓዝ ከለኻሲ ንክርስቶስ የሱስ ብዝግባእ ትፈልጦ፣ ንክርስቶስ ተፈሊጥካ ኢኻ፣ ንእግዚኣብሔር ኣቦ ፈሊጥካዮ ኣለኻ ማለት እዩ። ኣምላኽ ይመስገን። ምኽንያቱ ክርስቶስ ነቦ ከግህዶ እዩ ዝመጸ፣ ከምኡ ዝብለና እቲ ጽሑፍ። እቲ ኣብ ሕቕፊ ኣቦ ዘሎ ሓደ ወዱ ግና እንታይ ገበሮ? ኣግሃዶ ይብለና። ኣምላኽ ይመስገን። ንክርስቶስ ፈሊጥና ማለት ንመን ፈሊጥና ማለት እዩ? ንእግዚኣብሔር ኣቦ ፈሊጥና ማለት እዩ። ነዚ ክንከውን ዝገብረና ኸዓ ብሩኽ መንፈስ ቅዱስ ምስ ማሕበሩ ወይ ከላይ ምሳና ምሳይ ኣሎ ማለት እዩ። ኣምላኽ ይመስገን። ኣሜን። ደሓር ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ እኹል ሰብኣይ፣ ናብ ናይ ሰብኣይ ደረጃ፣ ናብ ናይ እትገብር፣ ተቕንዕ፣ ተስልጥ ዓይነት ሰብ እናኾንካ፣ ኣብቲ ናይ ኣምላኽ ነገርሲ መዓይይቲ ኣምላኽ ኮንካ ክትንቀሳቐስ፣ ሓሳብ ኣምላኽ ዘለካ ሰብ ኮንካ ክትንቀሳቐስ ዘኽእለካ ዓይነት ደረጃ ይዛረብ። ትንክፍ ትንክፍ ኣቢለ እየ ክሓልፍ፣ ክዛረብ ደልየ ኣይኮንኩን ብዛዕባኡ ማለት እዩ። ደሓር ናብ ምልኣት ልክዕ ብጽሕና ክርስቶስ ኢሉ ኣምላኽ ይመስገን። ኣሜን። ብዛዕባ እዚኣ ጳውሎስ ከማን ስጋብታ ላስት ጉይኡ ማለት እዩ፣ ገና ከም ዝረኸብክዎ፣ ገና ከም ዝበጻሕክዎ ኣይመስለን። እንታይ ደኣ ሓደ ነገር ኣሎ፣ ናይ ድሕረይ ዘሎ ነገር እናረሳዕኩ፣ ነታ ናይ ቅድመይ ዘሎ እናሓሰብኩ ንቕድሚት ገጸይ፣ ናብቲ ሕንጹጽ ዕላማ፣ ናብቲ ዓስቢ ዓወት፣ ናብቲ ናይ ላዕሊ ጽዋዓ እጎይ እመጣጠር ኣለኹ እንዳበለ ክኸይድ ከሎ ኢና ንሪኦ ማለት እዩ። ኣምላኽ ይመስገን። ኩሉ ግዜ እናተመጣጠርና ነዛ ጎል እዚኣ ኢና ኩላትና ንጎይ ማለት እዩ። ኣለና ብሓንሳብ? ስለዚ ኣምላኽ ይመስገን፣ እቲ ፋይናል፣ እቲ ናይ መወዳእታ ናትና ጽዋዓ ሲ እግዚኣብሔር ይመስገን፣ ንእግዚኣብሔር ኣገልጊልናዮ፣ ኣሸብሺብናሉ ወይ ኣብ ሰቢኽና ወይ ገለገለ ጌርና ምውዳእ ኣይኮነን። ኣምላኽ ይመስገን። ንሕና ፐርሰናሊ ናብ ምስሊ ወዲ የሱስ ክርስቶስ ትራንስፎርም እንዳኾንና ክንከይድ በብውልቅና ማለት እዮም፣ ነፍሲ ወከፍና። ምኽንያቱ ከመይ እያ ትብል ዘላ እታ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ሙሉኣት ምእንቲ ክኾኑ ኢለና ኣሎ። ኣምላኽ ይመስገን። ስለዚ body of Christ as corporate ማለት እዩ። ብምሉኡ እቲ ባዲ እንታይ ክኸውን ክኽእል ኣለዎ? ክህነጽ ክኽእል ኣለዎ። እንዳተሃንጸ ትራንስፎርም እንዳኾነ ኣምላኽ ይመስገን ናብ ምስሊ የሱስ ክርስቶስ እናመሰለ ክኸይድ ክኽእል ኣለዎ። ካብ ፍቕሩ ፍቕሩ፣ ካብ ምሕረቱ ምሕረቱ፣ ካብ ኩሉ ናይ እግዚኣብሔር ባህርያት እናተለማመድና ብኡ ክንዓቢ እግዚኣብሔር ይደልየና ማለት እዩ። ኣምላኽ ይመስገን። ኣሜን። እንድሕር ናይ እግዚኣብሔር ባህሪ ዲስፕሌይ ደይ ንገብር፣ ብፍላይ ከኣ መንፈስ ኣምላኽ እንዳወቐሰና እንዳነቐፈና ከሎ ዲስፕሌይ ዘይንገብር ሰባት ኮይንና፣ we are actors ማለት እዩ። ኣክተርስ ኢና ንኸውን ዘለና ማለት እዩ። ከም ውሉድ ኣምላኽ ኮይንና ንመላለስ፣ ግና ኸት ናይ ውሉድ ኣምላኽ ባህሪ ወይ ከላይ ክራይተርያ ዘይብልና ሰባት ንኸውን ማለት እዩ። ግዜ ምስ ረኣናን እንዳዕሞቕና ክንሪኦ ክንፍትን ኢና። እግዚኣብሔር ይመስገን። ድሕሪ ኣብዚ ገላትያ ዝረኣናዮ ብቐዳማይ፣ ከምኡ እውን ንሕና ቆልዑት ከሎና ኣብ ምንታይ ከም ዝነበርና ኢሉ፣ ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦምሲ፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነቲ ካብ ሰበይቲ ዝተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ውሉድ ስለ ዝኾንኩም ከኣ እቲ ኣምላኽ ነቲ ኣባ ኣቦ ዝብል ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ደጊም ድሕርዚ ውሉድ እምበር ባርያ ኣይኮንካን። ብዛዕባ እዚ ክንዛረብ ከለና ብዛዕባ ክልተ ኪዳን ይዛረብ ከም ዘሎ ርኢና ኔርና። ኣምላኽ ይመስገን። እቲ ናይ ባርነት ዘመን ወይ ከላይ እቲ ናይ ሕፃንነት ናይ ቆልዕነት ዘመን ኢልዎ ዘሎ ነቲ ናይ ብሉይ ኪዳን ዝነበረ ናብራ ከም ዝኾነ፣ ሕጂ ግን ኣምላኽ ይመስገን እምነት ምስ መጸት ግና ኣብ ትሕቲ ቀጻዒ ኣብ ትሕቲ ሕጊ ተዓጺና ከም ዝነበርና ክዛረብ ጸኒሑ፣ እምነት ምስ መጸት ግና ኢሉ እዩ ናብዚ የእቲና ዘሎ ማለት እዩ። ኣምላኽ ይመስገን ኣብ ትሕቲ ቀጻዒ ዘይኮንና፣ ኣብ ትሕቲ ሰብ ሕድሪ ዘይኮናስ ኣምላኽ ይመስገን ኣብ ትሕቲ ምልኣት ዘመን ኣቲና። ኣምላኽ ይመስገን ምስቲ ኣምላኽ፣ ምስቲ ህያው ዝኾነ ኣምላኽ ብዘይ ዝኾነ ይኹን ጋራዲ ወይ ከላይ ብዘይ ዝኾነ ይኹን ከልካሊ ፈሎውሽፕ ዝጀመርና ሰባት ኢና። ኣምላኽ ይመስገን። ምኽንያቱ ናብ ሕብረት ወዲ የሱስ ክርስቶስ ተጸዋዕና ኢና፣ ናብ ሕብረት እምነት ተጸዋዕና ኢና። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ኣብኡ ግን ኣይኮናን ክንነብር። ኣብ ቆሮንጦስ ክዛረብ ከሎ፣ ቀዳማይ ቆሮንጦስ፣ ኣብኡ ኮይንና፣ ኣብኡ ኣይኮናን ክንነብር ወይ ከላይ ነዚ እውን ምዕባይ የድልዮ እዩ ማለት እዩ። ኣምላኽ ይመስገን። ኣብዚ እውን the same ሓሳባት ከምዚ ገይሩ ገሊጽዎ ኣሎ። ካብ 11፣ ምዕራፍ 13፣ ዋላ ካብ 8 ጀሚሩ ከንብብ፣ ብሽም የሱስ ከንብብ። ፍቕሪ ከቶ ኣይተቋርጽን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ እውን ንሱ ክውዳእ፣ ፍልጠት እንተሎ እውን ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከኣ ንበ። ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግና እቲ ነገር ቆልዓ ሓደግክዎ። ሕጅስ መረጸን ዋግዋጎ ንርኢ ኣሎና፣ ሽዑ ግና ገጽ ንገጽ ክንርኢ ኢና እሞ፣ ሕጂ ምቃል ንፈልጥ ኣለኹ፣ ንሱ ግና ከምቲ ኣነ ተፈለጥኩ፣ ሽዑ ግና ከምቲ ኣነ ተፈለጥኩ ክፈልጥ እየ። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ ይብለና ማለት እዩ። ኣምላኽ ይመስገን። ኣብዚ ኸኣ ይነግረና ኣሎ። ስቲል ዘመናት እዩ ዝዛረብ ዘሎ። ኣብዚ እውን ኣብዚ ኣብ እንታይ ዓይነት ዘመን ኢና ዘለና? ትንቢት ኣሎ፣ ምህሮ ኣሎ፣ ፍልጠት ኣሎ። ግና ኩሉ እንታይ ኢልዎ ኣብዚ ከዓኒ ክፋል ይብለና ኣሎ። ስቲል ኣብዚ ዘመን እዚ እውን ማለት እዩ ክፋል እዩ። ምኽንያቱ ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ ኢሉ። ግና ኸ ሰብኣይ ምስ ኮንኩ ግን እቲ ነገር ቆልዓ ሓደግክዎ ኢሉ። ስለዚ ኣብዚ መረጸን ዋግዋጎ ከምዚ እንታይ ማለት እዩ? መረጸን ዋግዋጎ ዝብሎ ዘሎ ከምዚ ብዓቢ መረጸን ኣሕሊፍካ ትሪኦ ወይ ከላይ እዚ ረጒድ ከምዚ ናይ ሽቓቕ ሚረር ዓይነት፣ ናይ ሽቓቕ ግላስ ዓይነት ወይ ኣብ ማዕጾ ንገብሮ ሓደ ሓደ ግዜ ግላስስ ብድሕሪት ሰብ ከም ዘሎ የርእየካ እዩ፣ ግን ብንጹር ኣይኮነን ዘርእየካ ወይ ከላይ ብብሩህ ገይሩ ኣይኮነን ዘርእየካ። ስለዚ ከምኡ ደረጃ ኣሎ፣ ብቕሉዕ ገጽ ምርኣይ ደረጃ ከኣ ኣሎ። ኣምላኽ ይመስገን። እቲ ግዜ እቲ ምልኣት ዘመን ኮንሱሜሽን ወይ ከላይ ፍጻሜ ምስ ረኸበ ከምኡ ከም ዝኸውን ይነግረና ኣሎ ማለት እዩ። ኣምላኽ ይመስገን። ኣሜን። ስለዚ ንኹሉ እንታይ ኣለዎ? ዘመን ኣለዎ ይብል። ብዛዕባ ዘመናት ይዛረብ፣ ናይ ቆልዕነት፣ ናይ ብጽሕና፣ ናይ ምልኣት እንዳበለ ይገልጾ ማለት እዩ። ብተመሳሳሊ ኣብ ካልኣይ ቆሮንጦስ ምዕራፍ 3 ቁጽሪ 4፣ ብክርስቶስ ግና ኣብ ኣምላኽ ከም ዝበለ እምንቶ ኣላትና። ክእለትና ካብ ኣምላኽ እዩ እምበር፣ ካብ ርእስና ገለ ከም ዘምጻእና እኳ ክንሓስብ ኣይከኣለናን እዩ። ፊደል ይቐትል፣ መንፈስ ግና ህያው ይገብር። ብዙሕ ግዜ ኮት ክንገብሮ ከለና እዚ ከምዚ ብደረቑ ጀስት ፍልጠት ይነፍሕ ኢሉ ሃዋርያ ጳውሎስ ኣይኮነን ድዩ? ኣብ ቆሮንቶስ ዝዛረብ ከሎ፣ ፍልጠት፣ ሕጂ ነቲ ዘለና ፍልጠት ኣመልኪቱ ይኮን ዝዛረብ ዘሎ፣ ብዛዕባ ክልተ ኪዳን እዩ ኮምፔር ዝገብር ዘሎ ማለት እዩ። ኮት ክንገብሮ ከለና ሲ ኣፕሮፕሪየት ብዝግባእ መንፈሱ፣ በቲ ናይ ሓድሽ ኪዳን መንፈሱ ክንጠቕሶ ጽቡቕ ስለ ዝኾነ እየ ከምኡ ዝብል ዘለኹ ማለት እዩ። ስለዚ ፊደል ይቐትል፣ መንፈስ ግና ህያው ይገብር። ፊደል ኢልዎ ዘሎ ነቲ ኣብ ብሉይ ኪዳን ዝተዋህበ ሕጊ ወይ ከላይ ኣብ ሮሜ ምዕራፍ 8 ክዛረብ ከሎ እንታይ ኢልዎ ኣሎ? እቲ ሕጊ ሞትን፣ እቲ ሕጊ ሓጢኣትን ሞትን ኢልዎ ኣሎ። ነዚ ናይ ብሉይ ኪዳን ማለት እዩ። ነቲ ናይ ሓድሽ ኪዳን ኣብ እንታይ ኢልዎ ኣሎ? ፊደል ይቐትል ምስ በለ መንፈስ ግና ህይወት ይገብር፣ ህያው ይገብር ምሽ ኢሉ። ኣብቲ ምዕራፍ 8 ሮሜ እንድሕር ደኣ ርኢናዮ ከዓኒ እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ኢልዎ ነቲ ናይ ሓድሽ ኪዳን ማለት እዩ። ኣምላኽ ይመስገን። ነቲ ናይ ብሉይ ኪዳን ግና ሕጊ ሓጢኣትን ሞትን ይብሎ። ስለዚ ዳትስ ዋይ እዩ ሓለፈ ግዜ ብስጋ ምንባር እንታይ ደምጽእ ኢልናዮ? ሞት እዩ ደምጽእ። ከም ስጋ እንተነበርኩም እንታይ ክትኮኑ ኢኹም ኢሉ? ክትሞቱ ኢኹም ይብለና ማለት እዩ። ስለዚ ኣምላኽ መስገን ሎሚ ኸዓ ንሕና ኣብዚ ሓድሽ ኪዳን ኣብዚ ኣገልግሎት መንፈስ ዘለና ሰባት ማለት እዩ። ኣምላኽ መስገን በቲ ናይ ሓድሽ ኪዳን ፐርስፔክቲቭ፣ በቲ ናይ ሓድሽ ኪዳን ጠመተ እንድሕር ደኣ ክንነብር ዘይከኣልና ስቲል ሲን ኮንሽስ፣ ኩሉ ግዜ ብዛዕባ ሓጢኣት ብዛዕባ ገለ ጊልቲ ዝኾንና ሰባት፣ ሓጢኣት ዝፀዓነና፣ ሓጢኣት ዝፀቐጠና ዓይነት ሰባት ኢና ንኸውን። ናብ ሓርነት ናብራ ምንባር ኣይከኣለናን እዩ። ምኽንያቱ እቲ ጽሑፍ እቲ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውፂኡኒ እሞ ኢሉ። ኣብ ሓድሽ ኪዳን ብኮንደምኔሽን ክንነብር ኣይተጸዋዕናን። ኮንደምኔሽን ክንነብር ብኹነኔ ብርእስኻ ከይተቐበልካዮን ርእስኻስ ከም ዘይብቑዕ ኮይኑ እንዳተሰማዕካ ክትነብር ኣይተጸዋዕኻን። ኣሜን። ኢየሱስ ጎይታ እዩ። ስለዚ ኣምላኽ መስገን ኣብቲ ሕፃን ከለኻ፣ ኣብቲ ንእሽተይ ከለኻ፣ ኣብቲ ናብ ጎይታ ምስ መጻኻ እቲ ብክርስቶስ ዘለካ ሊበርቲ፣ እቲ ብክርስቶስ ዘለካ ሓርነት፣ ብክርስቶስ ዘለካ ናይ መስቀል፣ ኣብ መስቀል ዝተሰርሐ ውዕለት ብዝግባእ ስለ ዘይተስተውዕሎ ስለ ዘይርዳእካ ምናልባት ከምኡ እንተኾንካ ኣየገርምኒ ማለት እዩ። ግና ኣምላኽ መስገን ከምቲ ቀዳማይ ዝብሎ ዝነበርና ናይ ስጋ ነገር ክንገድፍ ኢልና ባህሪ ስጋ ዝረኣናዮ እንታይ ክንከውን የድልየና ማለት እዩ። ኣምላኽ መስገን ነቲ ናይ መስቀል ውዕለት ወይ ከላይ ነቲ ናይ መስቀል ስራሕ ጽቡቕ ጌርና ክስቆረና ክረኣየና ክኽእል ኣለዎ። ሽዑ ኣካል ናይ ህይወትና ብጽድቂ ምንባርሲ ወይ ከላይ ሓጢኣት ከይገበርካ ምንባርሲ ባህርያዊ እዩ ዝኸውን። ንክርስቲያን ባህርያዊ ወይ ከላይ እቲ ንቡር ነገር እንታይ ይመስልኩም? ኣብ ልዕሊ ሓጢኣት ክመላለስ እምበር ሓጢኣት ክጸቕጦ ሓጢኣት ክደፍኖ ኣይኮነን እቲ ባህርያዊ። ዮሃንስ ክጠቅስ ከሎ እቶም ናይ ኣምላኽ ዘበሉሲ እቲ ዘርኢ ኣምላኽ ኣባታቶም ይነብር እዩ እሞ ኢሉ ኣምላኽ ይመስገን። ውሉድ ኣምላኽ ዘበለ ስታ ክገብር ኣይኮነሉን፣ ሓጢኣት ኣይገብርን እዩ። ሓጢኣት ክገብር እውን ኣይኮነሉን እዩ ይብለና ኣምላኽ ይመስገን። ስለዚ እንድሕር ደኣ ፈቲና ሓጢኣት እንገብር ኣለና ኮይንና ድሕር ደጊም ካልእ መስዋእቲ የለን ኢልና ኣሎ ናይ ዕብራውያን ጸሓፊ ክዛረብ ከሎ። ንዓኣቶም እትበልዕ ቅንዕ ሓዊ፣ ያ ናይ ፍቕሪ ቅንዕ ሓዊ ክትከውን እያ እምበር ንዓኣቶም ዝስዋእ መስዋእቲ የለን ኢልና ኣሎ። ስለዚ እንታይ እዩ እቲ ባህርያዊ ናይ ክርስትያን ናብራ እንታይ እዩ እንድሕር ደኣ ኢልና ማለት እዩ ኣምላኽ መስገን ኣብ ልዕሊ ሓጢኣት ክመላለስ እዩ። ንሓጢኣት ስዒሩ ክመላለስ፣ ሓጢኣት ከይመለኾ ሓጢኣት ከይገዝኦ ክመላለስ። ምኽንያቱ ኣበይ ስለ ዘሎ? ኣብቲ ሕጊ መንፈስ ህይወት ኣባና ኦፐሬት ይገብር ስለ ዘሎ። ሕጂ እዚ ሕጊ መንፈስ ህይወት ግን መዓስ እዩ ቴክ ኦቨር ዝገብር ካብቲ ሕጊ ሓጢኣትን ሞትን እንድሕር ደኣ ኢልና ሮሜ 12 ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ኢልና ኣሎ። ብምሕዳስ ሓሳብካ ከይተለወጥካ ከለኻ ከምቲ ናይ ዓለም ኣተሓሳስባ እንዳሓሰብካ ከለኻ እዚ ናብራ እዚ ክነብር እየ ኢልካ እንተሓሰብካዮ ኢምፖሲብል ኣይከኣልን እዩ ማለት እዩ። ግና ኸ ኣምላኽ ይመስገን እቲ ሕጊ መንፈስ ህይወት ኣብ ህይወትካ ኦፕሬት ዝገብረሉ መንገዲ ግን ህይወት ብመንፈስ እንተላትናስ ኢልና ኣሎ ኣምላኽ ይመስገን። እንታይ ከኣ ንኹን ኢሉ? ብመንፈስካ ንመላለስ ኢሉ ኣምላኽ ይመስገን። ኣሜን። ስለዚ እቲ እንታይ ኢሉ ሽዑ ቀጺሉ? ብመንፈስ እንተተመላለስኩም ስታ ክትገብሩን ኢኹም ኢሉ። ትምኒት ስጋ ኣይትፍጽሙን ኢኹም እብለኩም ኣለኹ ኢልና ኣሎ 5:24 ገላትያ ማለት እዩ። ኣምላኽ ይመስገን። ስለዚ ብመንፈስ ክንመላለስ ክንጅምር ከለና እግዚኣብሔር ይባረኽ ኣብ ልዕሊ እቲ ናይ ስጋ እንታይ ንገብር ኢና? ምልኪ ንረክብ ኢና፣ ሓይሊ ንረክብ ኢና። እግዚኣብሔር ይመስገን። ሓይሊ ንረክብ ኢና። ብጽድቂ ናይ ምምላስ ብቕዓት፣ ብጽድቂ ናይ ምምላስ ሓይሊ ንረክብ። እዚ ግን መዓስ ዝረኸብናዮ ይመስልኩም? ኣብ መስቀል ብክርስቶስ የሱስ ዳግም ክንውለድ ከለና ዝረኸብናዮ ሪያሊቲ እዩ። ዳግም ክንውለድ ከለና ሮሜ ምዕራፍ 6 ኪዱ ረኣይዎ፣ እቲ ምስ ክርስቶስ የሱስ ዝሞተ ኢልና ኣሎ። ንሱ እንታይ ኮይኑ እዩ? ንሓጢኣት ከም ዝሞተ ዶ ኣይትፈልጡን ኢኹም ኢልና ኣሎ። ኣምላኽ ይመስገን። ንሱ መታን ብሓዳሽ ህይወት መታን ክመላለስ፣ ህይወቱ ኸዓ ንክርስቶስ መሲሉ መታን ኣብ ትንሳኤ ክሓብሮሲ ብሞቱ እንታይ ገይርዎ ኣሎ? ንክርስቶስ የሱስ ሓቢርዎ ኣሎ ኢልና ኣሎ። ኣምላኽ ይመስገን። ከይድኩም ረኣይዎ፣ ከም ጽቡቅ ጌርኩም እንዳስተንተንኩም ትጽሑፍ፣ ግዜ ስለ ዘይብለ ዝጎይ ዘለኹ ማለት እዩ። ስለዚ ናብዛ ዓይነት ናብራ ክንነብር፣ ናብዛ ዓይነት ናብራ ክንኣቱ ኣምላኽ ይደልየና ኣሎ። ኣምላኽ ይመስገን። ባይ ዘ ወይ ዳግም ክንውለድ ከለና እንታይ ጌርና ዳግም ተወሊድና እንድሕር ዳ ኢልና ሮሜ ምዕራፍ 10 እንድሕር ኬድና ንስኻስ ኢሉ ብዛዕባ እቲ ብሉይ ኪዳን ክዛረብ ከሎስ ደሓር እንታይ ኢሉ? እዚ ብእምነት ዝመጽእ ጽድቅና ከምኡ ኣይኮነን ኢሉ። መን ንሰማይ ክድይብ ኣይትበል ማለት ንክርስቶስ ከውርዶ፣ መን ሲኦል ክርስቶስ ካብ ሙታት ከተንስኦ። እንታይ ደኣ እቲ ቃልሲ ኣብ ኣፍካን ኣብ ልብኻን ቀረባኻ ኢሉ ኣምላኽ ይመስገን። እዚ ኸዓ እቲ ንሕና እንሰብኮ ቃል እምነት ኢሉ ኣምላኽ ይመስገን። ባይዘወይ እቲ ቃል እምነት ክብል ከሎ እንታይ እዩ ዝብለና ዘሎ መሲልኩም? ቃል ጸጋ ይብለና እዩ። ሕጊ ሓርነት እንዳበለ ይዛረብ ማለት እዩ። ኣምላኽ ይመስገን። ቃል ህይወት እንዳበለ ይዛረብ፣ ብዛዕባ ቃል ኣምላኽ ክዛረብ ከሎ እንታይ ማለት እዩ? እምነት ክሰኩዕ ዝኽእል ቃል ማለት እግዚኣብሔር ይመስገን። ነቲ ቃል ክትሕዞ ከለኻ ሲ እንታይ ገብረካ ክእል እዩ ማለት እዩ? ክርስቶስ የሱስ ንሱ ጎይታ ምዃኑ ከእምነካ ማለት እዩ። እንደገና ኸዓ ኣምላኽ ካብ ሙታት ከም ዝተንስኦ ኸዓኒ ብልብኻ ክትኣምን፣ ብኣፍካ ትነግር፣ ክርስቶስ ጎይታ ምዃኑ ብኣፍካ ትነግር፣ ብልብኻ ኸዓ ኣምላኽ ካብ ሙታት ከም ዘተንስኦ ትኣምን። እዚኣ እንታይ ትኾነልካ ኢልዋ ኣሎ እታ ጽሕፍቲ? ትጸድቕ ኢላ ኣምላኽ ይመስገን። ኣሜን። ሰብ ብኣፉ ኣሚኑ ይድሕን፣ ብልቡ መስኪሩ ኸዓ እንታይ ይኸውን እዩ? ይጸድቕ ይብል እሞ ኢሉ ኣምላኽ ይመስገን። ስለዚ ክርስቶስ የሱስ ካብ ሙታት እሱ ጎይታ ምዃኑ ብኣፍካ እንተነገርካ፣ ኣምላኽ ካብ ሙታት ከም ዘተንስኻ ብልብኻ እንተ መስከርካሲ ክትድሕን ኢኻ ኢሉ ኣምላኽ ይመስገን። ስለዚ እታ ምድሓን እዚኣ፣ ናይ ምድሓን ሕጊ እዚኣ እንድያ። ካብዚኣ ፍልይቲ ነገር ኣላ ታድያ? ደርሆ ገለ ወሲኽኩምላ ዲኹም? በጊዕ ገለ? ምንም ኣይወሰኽናላ፣ ናይ ኮነ እንድዩ። ስለዚ ኣምላኽ ይመስገን፣ ምንም ነገር እንድሕር ደኣ ደይወሲኽናላ ናይ ክርስትና ናብራ እዚኣ እያ። ኣሜን። ክርስቶስ የሱስ ኣብ መስቀል ክመውት ከሎሲ መጽሓፍ ቅዱስ ከም ዝነግረና፣ ሕጂ እንታይ ይብለኩም ነይረ? እቲ በነፊትስ ደይንላመድ ወይ ከላይ እቲ ኣብ መስቀል ዝተገብረልና ውዕለት ኣባና ግብራዊ ዘይከውን እንታይ እዩ? ቆልዑት ኮይና ስለ ንመላለስ እዩ ኢለኩም። ስለዚ ክርስቶስ የሱስ ኣብ መስቀል ክመውት ከሎሲ ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ተኸትከተ፣ ንሕና ሰላም ምእንቲ መቕጻዕቲ ዘበለ ኩሉ ናብኡ ወረደ፣ ብስምራቱ ኸዓ እንታይ ኮና? ሓወና ኢሉ ኣይኮነ እንዲ? ስለዚ ኣምላኽ ይመስገን፣ ከም ዝሓወኻሲ ክትኣምን እዩ ዘለካ እምበር ክፍለጠካ ኣይኮነን ዘለዎ። ከም ዝሓንካ ተፈሊጥካ ድዩ? እንታይ ኻ ጌርካ? You just took it for granted ማለት እዩ። ወሲድካዮ ኣምላኽ ይመስገን። እቲ ቃል ሃብክዎም ኢሉ። ንሳቶም ከዓ ተቐበልዎ ኢሉ ኣምላኽ ይመስገን። ኣብኡ ደላ ቃል ብጣዕሚ እያ ደስ ትብለን። ላምባኖ ትብል ማለት እዩ ኣምላኽ ይመስገን። ላምባኖ ኸ እንታይ ማለት እዩ? ንሓደ ነገር ሲ ክትጥቀመሉ ኢልካ ትወስዶ። የስ ወሲድካዮስ ስቕ ትብል ዘይኮንካሲ ወሲድካስ ንረብሓኻ እተውዕሎ፣ ወሲድካሲ ንጥቕምኻ እትጥቀመሉ ዓይነት ፍልጠት ምዃኑ ኣብኡ ይነግረና ማለት እዩ ኣምላኽ ይመስገን። እንታይ ገበርዎ? ወሰድዎ ኢሉ ኣምላኽ ይመስገን። ስለዚ እዛ ፍልጠት እዚኣ፣ እዛ ሓቂ እዚኣ ምስ መጸት ማለት እዩ ኣምላኽ ይመስገን፣ እንታይ ኮይና? ዳግም ተወሊድና። መንፈስ ቅዱስ መጺኡ ሓጢኣተኛታት ምዃንና ረቲዕና ማለት እዩ ኣምላኽ ይመስገን። ብዘይ ክርስቶስ የሱስ ካልእ መድሓኒ ከም ዘየሎ ምስ ተሰወጠና ክርስቶስ ጎይታ ምዃኑ መስኪርና፣ እንደገና ኸዓ ኣምላኽ ካብ ሙታት ከም ዘተንስኦ ነጊርና ማለት እዩ ኣምላኽ ይመስገን። በዛ መንገዲ እዚኣ ድሒንና። እንድሕር ደኣ በዛ መንገዲ እዚኣ ድሒንና፣ ሕጂ እውን ጉዕዞና ኩሉ ብምንታይ እዩ? በዛ መንገዲ እዚኣ እዩ። ኣሜን። ስለዚ እታ ብመንፈስ ምላስ፣ ህይወት መንፈስ እንተልያትኩምሲ ብመንፈስ ተመላለሱ ዝብለና፣ ብመንፈስ ምምልላስ እንታይ እዩ? ጀስት ከይወፀኻ ጽልይ ምዋል ድዩ? ኣይኮነን። ኦኬ? ጸሊኻ ጸሊኻ በቃ ከምዚ ዝተነፋሕኻ ኮይኑ ተሰሚዕካ ምንቅስቓስ ኣይኮነን። It has nothing to do with that። ምስኡ ምንም ምትሓሓዝ የብሉ። ብመንፈስ ምምልላስ ማለት መንፈስ ቅዱስ ነቲ ናይቲ ቃል ብርሃን፣ ናይቲ ቃል ሓቂ ገሊጹልካ ኣብ ልብኻ ሓቲምዎ ኣግሂድዎ ማለት እዩ። ኣምላኽ ይመስገን። ከም ክውን ሓቂ ጌርካ ክትነብረሉ ክትመላለሱ ከለኻ ብመንፈስ ምምላስ እዚኣ እያ። ኣሜን። ስለዚ በዚ ናይ ሓድሽ ኪዳን ሓቂ እንድሕር ዳ መጺና መንፈስ ቅዱስ መጺኡ እቲ ናይ መስቀል ውዕለት ማለት እዩ። ኣምላኽ ይመስገን። ናይ መስቀል ውዕለት ገሊሁ የርእየካ፣ ቀሊዑ የርእየካ ማለት እዩ። ኣምላኽ ይመስገን። ክርስቶስ የሱስ ሓጢኣትካ ከም ዝወሰዶ፣ ክርስቶስ የሱስ ሕማምካ ከም ዝወሰዶ፣ ክርስቶስ የሱስ መርገምካ ከም ዝወሰዶ፣ ክርስቶስ የሱስ ጽድቂ ኣምላኽ መታን ክትከውን ኣብ ክንዳኻ ሓጢኣት ከም ዝኾነ እንታይ ገብረልካ ማለት እዩ? ገሊሁ ምስ ኣርኣየካ ኣምላኽ ይመስገን። ድሕሪኡ I'm righteous ክትብል፣ ኣነ ጽድቂ ኣምላኽ እየ ክትብልሲ ምንም ብዘየማትእ መንገዲ፣ ብዘየወላውል መንገዲ ኣብ ልብኻ እንታይ ይምላእ ማለት እዩ? ትብዓት ይምላእ ማለት እዩ። ኣምላኽ ይመስገን። እቲ ሕጊ መንፈስ ህይወትካ እዩ ሽዑ እንታይ ክገብር ጅምር? ኦፕሬት ክገብር ዝጅምር ማለት እዩ። ኣምላኽ ይመስገን። እንታይ ክትብል ትጅምር? ሰባት ንሓይ ሓጢኣት ዕድመ ከቕርቡልካ ከለዉ፣ ናይ ሓጢኣት ጻውዒት ከቕርቡልካ ከለዉ ሲ ኣነ ደኣ እሞ ቅድሚ 2000 ዓመት ምስ ክርስቶስ የሱስ ተሰቀልኩ፣ እንደገና ከዓ ዝተንሰኹ፣ ኣብ የማን ግርማ ብክርስቶስ የሱስ ተሰዊረ ዘለኹ ሰብ ከመይ ገይረ ነዚ ነገር እዚ ይውዕሎ ክትብል ትጅምር ማለት እዩ። ኣምላኽ ይመስገን። ኣሜን። ስለዚ ኣምላኽ ይመስገን ካብቲ ሲን ኮንሽስ ዝኾነ ኣተሓሳስባ እንወፀሉ መንገዲ ብመንፈስ ክንመላለስ ክንጅምር እንከሎና እዩ። እታ ጽሕፍቲ ካብዚ ንላዕሊ ኣምላኽ ጻድቃን ክገብረና ኣይክእልን እዩ። ካብዚ ንላዕሊ ኣምላኽ ቅዱሳን ክገብረና ኣይኽእልን እዩ። እንታይ ኢና ተቐቢልና እዩ ዝብለና እቲ ጽሑፍ? ናይ ክርስቶስ የሱስ ጽድቂ፣ ናይ ክርስቶስ የሱስ ቅድስና ከም ዝተቐበልና እቲ ጽሑፍ ይነግረና ማለት እዩ። ኣምላኽ ይመስገን። ኣሜን። ኣብ ካልኣይ ቆሮንጦስ ምዕራፍ 5 ክዛረብ ከሎ ንሕና ጽድቂ ኣምላኽ ምእንቲ ክንከውንሲ ኢሉ ነቲ ሓጢኣት ዘይፈለጠ ወዱ ኣብ ክንዳና እንታይ ገበሮ? ሓጢኣት ገበሮ ይብለና። ኣምላኽ ይመስገን። ሓጢኣተኛ ኮነ ኣይኮነን ዝብለና። ናህና ሓጢኣት ብምሉእ ተሸኪሙስ ክርስቶስ የሱስ እንታይ ኮይኑ እዩ? ሓጢኣት ኮይኑ እዩ። ኣምላኽ ይመስገን። ስለዚ ኖ ሞር ሓጢኣት ኣባይ ምልኪ ክህልዎ፣ ኣባይ ሓጢኣት ግዝኣት ክህልዎ፣ ዶሚንየን ክህልዎ ሲ እንታይ ኣይኮነን ማለት እዩ? ግቡእ ኣይኮነን። ምኽንያቱ ክርስቶስ የሱስ እንታይ ገይርዎ እዩ? ወሲድዎ እዩ ሓጢኣተይ። ኣምላኽ ይመስገን። ስለዚ ኣነ ብመሰረት ሮሜ ምስ ክርስቶስ የሱስ ሞይተ ብሓዳሽ ህይወት ንኽመላለስ ምስ ክርስቶስ የሱስ እንታይ ዝኾንኩ እየ? ዝተንሳእኹ እየ። ኣምላኽ ይመስገን። ድሕሪ ደጊም ሓጢኣት እንታይ ኣይገብረንን እዩ? ኣይመልከንን እዩ፣ ኣይገዝኣንን እዩ ድብል ዓይነት ኮንሽስነስ የድልየና ኣሎ ማለት እዩ። ኣምላኽ ይመስገን። ኣይትጥዓም፣ ኣይትተንክፍ፣ ኣይትሓዝ፣ በዚ ትሕለፍ፣ እዚ ትግበር ደይኮነስ፣ ገለገለ ሰባት ኮኒ ጀስት ሓፂር ክዳን ተኸዲነን ደቂ ኣንስትዮ መፅየን ኢሎም በቃ ኦፈንድ ገብራና ገለመታት ገለገለ ይብሉ። ኦኬ፣ ሕራይ፣ ኣብዚ ሓፂር ክዳን ገይራ መፅያ ኦፈንድ ገይራትካ። ከተማ ምስ ከድካ ክትዛወር ከዳ እንታይ ኻ ክትገብር? ሚሐ ተኸዲንካ ክትከይድ? ሒዝኩምኒ ኣለኹም? ግቡእ ይኮንኩን ድብል ኣለኹ። ኩሉ ግዜ ይዛረብ ኢኹም ዓይነት ክርኢ ከለኹ ማለት እዩ። ይገንሕ እየ። ግና ኸ ኣምላኽ ይመስገን፣ it's not an excuse። ሓጢኣት ሲ ኣበይ ዘሎ መሲልኩም? ካበይ ድብገስ? ካብ ልቢ እዩ። እዚ ማይንድ ኸ እንታይ ክኸውን ኣሎ? ሪፕሮግራም ክኸውን ኣሎ። እንደገና እንታይ ክኸውን ኣሎ? በቲ ናይ መጽሓፍ ቅዱሳዊ ሶፍትዌር እንደገና ክጽዓን ክኽእል ኣሎ። እንተዘይኮነ በቲ ናይ ቅድም ኣተሓሳስባ እንድሕር ትሓስብ ኮንካ፣ ትሪኦ ትሰምዖ ነገር እንታይ ገብረካ? ኢዝሊ ኣትራክት ይገብረካ ኢልካ ስለ ትሓስብ ትውሰድ ትኽእል ኢኻ። ግና ኸ ኣምላኽ ይመስገን ንሓጢኣት ከም ዝሞትካ፣ ንጽድቂ ከም ዝተንሳእካ እንድሕር ክትሓስብ ጀሚርካ፣ ከምኡ ዓይነት ኣቃንያ እንድሕር ደኣ ኣእምሮኻ ተቓንዩ ግን ኣምላኽ ይመስገን ድሌቱ እንዳኾነ ከሎስ ንስኻ እንታይ ኢኻ ትኸውን? ትድንግጸሎም። ነቲ ብሓጢኣት ጨምለቐ ክዳኖም እንዳጸየፍካ ከመይ ጌርካ ካብቲ ዕያግ ርኽሰት ተውፅኦም ትሓስብ ማለት እዩ። ኣምላኽ ይመስገን። ኣካላትካ ኣፅዋር ዓመፃ ዝነበረስ ኣፅዋር ጽድቂ ኮይኑ ኣምላኽ ይመስገን ንናይ ጽድቂ መሳርሒ ኮይኑ ወንጌል ክትዛረብ ክትነግር ትጅምር ማለት እዩ። ኣሜን። ስለዚ ኣምላኽ ይመስገን ሓደ ሓደ ግዜ እኮ ምንም ዘይገበርና ከለና ማለት እዩ። ምንም ናይ በደለኝነት ስምዒት ይስማዓና። ግን እንታይ እየ ገይረ ኢልካ ተሓሰብካ እኮ ዋላ ሓንቲ። ሲን ኮንሽስ፣ ጊልት ኮንሽስ ናይ ምንታይ ውፅኢት እዩ እንድሕር ዳ ኢልኩምኒ፣ ኣተሓሳስባኻ ስለ ዘይተሓደሰ እዩ። ሓደ ግዜ ሲ ኣብ ኤርትራ እዩ ነይሮም ምህሮም ገለ። ሕጂ ከምዚ ከመይ ኣለኻ ትብሎ ከለኻስ ሕማቕ ይብለካ። ዋ፣ እንታይ ደኣ ውድቀት ኣጓኒፎ እዩ ገለ ኢልካስ ገለ ቁርብ ትዛረብ እሞ በቃ ሳልስቲ እዚ ኣይጸለኹን ይብለካ ማለት እዩ። ኣይጸለኻን? እዋ፣ ክንደይ ከ ጸሊኻ ገለ ትብሎ ምሽ? ኣይ በቃ ትማሊ 1 ሰዓት ጸልየ ደቂሰ፣ ትማሊ ኸ በቃ ከምኡ ፍርቂ ሰዓት ድየ 1 ሰዓት ምስ ጸለኹስ በቃ ጸሎት ኣብኒ። ሰብ ብጸሎቱ ዝነብር ይመስሎ። ኖ ወይ፣ ክርስትና ከምኡ ኣይብለናን እዩ። ሰብ ብምንታይ እዩ ዝነብር? ጻድቕ ግና ብእምነት እዩ ዝነብር። ኣሜን። በቲ ወዲ ኣምላኽ ሰርሓለይ ስራሕ እየ ዝነብር እምበር ብጸሎት ኣይነብርን እየ። ኣሜን። ኣሜን ዶ ክሰምዕ? ስለዚ እግዚኣብሔር ይመስገን እዚ ዓይነት ኮንሽስነስ እየ ዝደሊ ዘለኹ። ስለዚ ምንም ነገር እኮ ጌራ ኣይኮነትን። ሓፍተይ ካብኡ ማለት እዩ፣ ኣብ ካናዳ ኣላ ሕጂ ሄለን ሽማ። ሄሉ ደሓን ዲኺ ገለ ክብላ ከሎስ ሕማቕ ኣለኹ ትብለኒ። ጸሎት ኣብኒ ትብለካ ማለት እዩ። እሞ ጸሎት ኣብኪ፣ ጸውዮ መንፈስ ቅዱስ ክድግፈኪ፣ ቃል ኣምላኽ ኣንብቢ። ጀስት ኣትሞስፌር ክሪኤት ግበሪ። ንጸሎት ዝኾነኪ ኣትሞስፌር። ዋይ ዩ ሰይ ሕማቕ፣ ኣነ ሕማቕ ኣለኹ ንምንታይ ትብሊ? ደን ሪቫይዝ ክገብር ነይርኒ ማለት እዩ። እቲ ትምህርታትና ሪቫይዝ ክንገብሮ ከድልየና እዩ ማለት እዩ። ሰብ ናብ ጸሎት፣ ናብ ቃል ኣምላኽ ገለገለ ክትብሎ ከለኻ ሲ ከም ምንታይ ይወስዶ መሲልኩም? ከም ሕጊ ይወስዶ። ግና ኸ ኣምላኽ ይመስገን ንስኻ ውሉድ ኣምላኽ ኢኻ። ኣሜን። ኣምላኽ ካብዚ ዘለኽዮ ንላዕሊ ዝገበርክ እንተገበርካ ካብኡ ንላዕሊ ኣየፍቅረክን እዩ። ኣምላኽ ካብዚ ዘለኻዮ ንላዕሊ ዝገበርካ እንተገበርካ ማለት እዩ። ዋላ ሓው ካብ ሰማይ ተወረድካ ካብ ዘለኻዮ ንላዕሊ ኣየፍቅረካን እዩ። ኣፍቂርካ እዩ ኣምላኽ ይመስገን። ኣሜን። ኣምላኽ ኢሉ ጽሑፍ ክነገረና፣ በቲ ሓደ ወዲ ዝኣመነ ኩሉ ናይ ዘላለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳብ ዝህብ ክሳብ ክንድኡ ንዓለም ኣፍቀረ። ኣፍቂርና ማለት እዩ። ኣምላኽ ይመስገን። ኣሜን። ናይ ፍቕሩ መግለጺ ከዓ ርእስና ሂብና። ካብኡ ንላዕሊ ኣይትፍቀርን ኢኻ። ሰብ ንህይወቱ በጃ ኣዕሩኽቱ ክሕልፋ ካብ ዝዓቢ ፍቕሪ የለን። So what፣ እንታይ ትጽበ ኣለኻ ማለት እዩ? ካብኡ ንላዕሊ ክትፍቀርስ እንታይ ክኾነልካ ኢኻ ዘለኻ? ወዲ የሱስ ክርስቶስ እኮ ሂብና። ንወዲ የሱስ ክርስቶስ ካብ ዝህበና ክንደይ ደኣ ምስኡ ኩሉ ዘይህበና ብለና ማለት እዩ። ኣምላኽ ይመስገን። ኣሜን ዶ ክሰምዕ? ካብዚ ንላዕሊ ክትፍቀሩ ኣይትኽእሉን ኢኹም። እቲ ኣምላኻዊ ዝኾነት ፍቕሪ ዝተፈቒርና። ኣሜን። ኣምላኽ he's pleased with us። ብኣና ሕጉስ እዩ። ኣሜን። ሕጉስ እዩ እስኪ በሉ። ኣምላኽ ብኣይ ሕጉስ እዩ በሉ። ስለምንታይ? ክርስቶስ የሱስ ኣብ ኣና እንታይ ኮይኑ መሲልኩም? ነቲ ናይ እግዚኣብሔር ቁጥዓ ኣዝሒልዎ። ኣምላኽ ይመስገን። ኣሜን። ስለዚ እግዚኣብሔር ንዓና ክርእየና ከሎ ደስ ኢልዎ እዩ ዝርእየና። እግዚኣብሔር ይመስገን። ኣብ ኣምላኽ ቅቡላት ኢና። ኣሜን። Yes, say it again. ያ፣ ከምኡ ዝብልና ዮሃንስ፣ ኣቦ ከምቲ ንዓይ ዘፍቀርካ ንዓኻትኩም ከዓ ከም ዘፍቀርካዮ ምእንቲ ክፈልጡ ኢሉ። ኣምላኽ ይመስገን። ምክንያቱ they were not conscious። ከምቲ ንዓይ ዘፍቀርካ፣ ምክንያቱ ሳብስቲት ኮይኑ ክኸይድ ከሎ ጎይታና የሱስ ክርስቶስ እንታይ ስለ ዝኾነ? ማዕረ ዓይነት ፍቕሪ ስለ ዘፍቀረና ኣምላኽ እዩ። ኣምላኽ ይመስገን። ንወዲ የሱስ ክርስቶስ ሂቡ ንዓና ተበጅና ማለት እዩ። ኣምላኽ ይመስገን። ክርስቶስ የሱስ ከዓ ሞት ሒዙ ኣጽኒዑ ክሕዞ ኣይከኣለን፣ ተንሲኡ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። እንታይ ክብል ድፍትን ዘለኹ? ካብቲ ናይ sin conscious፣ ካብቲ ናይ ቆልዓ ዝኾነ ኣተሓሳስባ ንውፃእ። ኣሜን። ኣሜን ዶ ክሰምዕ? ብድሕሪኡ ግን ዴቨሎፕ ንገብሮ ነገር ኣሎ። ውሉድ ኣምላኽ ኢና። ኣሜን። ከም ውሉድ ኣምላኽ ክንገብሮ ዘለና ነገር ግን ኣሎ። ውሉድ እንድሕር ደኣ ኾንካሲ፣ ኣየናይ ውሉድ እዩ ምስ ኣቦኡ ግዜ ክሕልፍ ዘይደሊ? እስኪ ንገሩኒ። ግዜ ምናልባት ኣይትህብዎ እንትኾኑ፣ ምናልባት ደገ ደገ ትብሉ ትውዕሉ ትኾኑ፣ ዝተፈላለየ መንገዲ ማለት እዩ። The moment ዝመጻኹምሉ ግን ኩሉ ግዜ ደቅኹም ኣብ ዙርያ እግርኹም ሕልኽልኽልኽ ይብሉ፣ ኣይኮነን ድዩ? ስለዚ ኣምላኽ ይመስገን ናይ ውልድነት መንፈስ ምስ መጸ፣ ኣምላኽ ይመስገን ኣባ ኣባ ዝብል መንፈስ እዩ። ግዜ ስለ ዝሓጸረኒ ብዝመጸለይ መንገዲ እየ ዝኸይድ ዘለኹ፣ እታ ዘላትኒ ግዜ ክጥቀመላ ማለት እዩ። ግና እግዚኣብሔር ይመስገን እዚ ክብል ከለኹ እንታይ እየ ዝብል ዘለኹ ማለት እዩ? ኣምላኽ ይመስገን ኣብ ፍቕሪ ዝተመርኮሰ ሪሌሽን ግን የድልየና። ምክንያቱ እታ ጽሑፍ እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውፂእኒ ምስ በለ፣ እዚ ብስጋ ስለ ዝደኸመ ዘይኮነሉስ ኣምላኽ ከም መስዋእቲ ሓጢኣትን ምስሊ ሓጢኣተኛ ስጋን ገይሩ ነቲ ሓጢኣት ኮነኖ ምስ በለሲ ድሕሪ እንታይ ኢሉ? እቲ ድሌት ሕጊ ኸዓ ብኸምኡ እንታይ ክኸውን እዩ? ክምላእ ኢሉ። ኣምላኽ ይመስገን። ስለዚ ድሌት ሕጊ ኣሎ፣ ጠለብ ሕጊ ኣሎ። ኣብ ሓድሽ ኪዳን እውን ብዘይ ሕጊ ኣይኮናን። ኣምላኽ ይመስገን። ኣብ ሓድሽ ኪዳን እውን ሓድሽ ትእዛዝ ተዋሂብና ኣሎ፣ ሓድሽ ሕጊ ተዋሂብና ኣሎ። ንሱ ኸዓ እንታይ እዩ? ንገሩኒ። ናይ ፍቕሪ ሕጊ። ኣሜን። ናይ ፍቕሪ ሕጊ። እግዚኣብሔር ይመስገን። ምስ እግዚኣብሔር ብፍቕሪ ዘጣብቐና ኣምላኽ ይመስገን። ኣሜን። ምስ ኣሕዋትና ብፍቕሪ ክንነብር ዘኽእለና ሕጊ ኢና ተቐቢልና። እዛ ሕጊ እዚኣ እንድሕር ደኣ ንነብረላ ኮይንና፣ we are not፣ እታ ምልክት ናይ ውሉድ ኣምላኽ ንሳ እያ። ምልክት ናይ ውሉድ ኣምላኽ እዛ ሕጊ እዚኣ እያ። ኣሜን። ውሉድ ኣምላኽ ምዃንና ብምንታይ ኢና ንገልጻ ማለት እዩ? በዛ ናይ ሕጊ ጠለብ ምላሽ ብምሃብ ማለት እዩ። ኣምላኽ ይመስገን። ጎይታና የሱስ ክርስቶስ ምስ ሓተትዎ ካብ ሕጊ ዝዓበየ ወይ ከላይ ናይ ሕጊ ቀዳማይ ነገር ምስ በልዎ ነጊርዎም፣ ክሊርሊ ነጊርዎም። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ናይ ፍቕሪ ኮኔክሽን ግን የድልየና ኣሎ። ውሉድ ኣምላኽ ኢና ንብል፣ ምስ ኣምላኽ ፌሎሺፕ ደይብልና እንድሕር ደኣ ኮይንና፣ መጽሓፍ ቅዱስ እንታይ እዩ ዝብለና? ሓሰውቲ ኢና እዩ ዝብለና። ውሉድ ኣምላኽ ኣይኮንኩምን። ግና ኸ ኣምላኽ ይመስገን ከምኡ ኢልና እንዳተመላለስና ከለና ግን ሓጢኣት ኣይገበርናን እንተበልና ንሕሱ፣ ሓቁ ናባና የላን። ሓጢኣትና እንተተናዘዝና ንሓጢኣትና ከንጽሃና ካብ ኩሉ ዓመፃና እውን ከንጽሃናስ ደም የሱስ ክርስቶስ እንታይ ይብለና? እሙንን ጻድቕን ኢልና ኣሎ። ኣምላኽ ይመስገን። ኣሜን ዶ ክሰምዕ? ምስኡ ሕብረት እንተሎና ኸ ኢልና ኣምላኽ ይመስገን። ደም ወዲ የሱስ ክርስቶስ እንታይ ይገብረና እዩ? ካብ ኩሉ ሓጢኣትና የንጽሃና እዩ። ሲን ኮንሽስ ኣይትኹኑ እየ ዝብለኩም ዘለኹ። ኦኬ፣ ክንመላለስ ከለና ኣይትነስሑ ኣይብልን እየ። ነስሓ ኣለዉ ሓድሽ ኪዳን። ዝርዳእኩም በደል ክትብሉ ከለኹ ሓውኹም ተበዲልኩም፣ ሓፍትኹም ተበዲልኩም፣ ንኣምላኽ ተበዲልኩም ብቐጥታ ተነስሑ። ኣምላኽ ይመስገን። ግናኸ ስቕ ኢልካ ባዕልኻ ተምጽኦ ነገር ኣሎ ምሽ? እንታይ ኮን በዲለ ይኸውን ትብሎ? ንሱ እንታይ ዝብለና? ኣብ ብርሃን እንተ ተመላለስና ግና ደም ወዲ የሱስ ክርስቶስ እንታይ ገብረና እዩ? የንጽሃና እዩ። ኣሜን ኣሜን ዶ ክሰምዕ? ጀስት የንጽሃካ። You are always ኣብ ኦፐሬሽን ዘሎ፣ ኣብ ስራሕ እዩ ዘሎ ደም የሱስ ክርስቶስ። ሓንሳብ ምስ ፈሰሰሲ ብመንፈስ ቅዱስ እንታይ ዘሎ? ይዓዪ ዘሎ፣ እግዚኣብሔር ይመስገን። ስለዚ ሰልፍ ኤግዛሚን ትገብረሉ ግዜ ኣሎ፣ ግን ከምዚ ስቕ ኢልካ ደይ ብቑዕነት ስምዒት ክስማዓካ ግን ኣይትሕደጎ። እቲ ዝገደደ ተምፕቴሽን እንታይ ይመስልኩም? ሓጢኣት ምስ ገበርካ ስማዓካ ስምዒት ኣይኮነን። ስቕ ኢልካ ምሻሎ ክትጽሊ ከለኻ ሲ በቃ ንክስቶ ደኣ ክድውለሉ ክጽልየለይ እምበር ናተይ ጸሎት እኳ ክንድኡ ክንዲ ናቱ ዶ ትስማዕ ድብል ዓይነት ስምዒት ኣሎ ኣይኮነን? ደይ ብቑዕነት ስምዒት ማለት እዩ። እዚ ኣቮይድ ክንገብሮ ክንክእል ኣለና። እንታይ ክኸውን ኣለዎ? ክሰዓር ክኽእል ኣለዎ ኣምላኽ። ውሉድ ኢኻ ንስኻ፣ ኣሜን። ውሉድ ስለ ዝኾንካ ብዋርድያ ብገለ ጌርካ ኣይኮንካን ትኸይድ፣ ቀጥታ ኢኻ ናብ ኣቦኻ ትኸይድ፣ ኣሜን። ውሉድ ስለ ዝኾንካ ካብቲ ሕፃንነት ወፂኻ እንታይ ክትኮን የድልየካ ኣሎ? ብሞግዚት ደይኮንካስ ኣምላኽ መስገን ዘድልየካ ዘበለ ካብ ኣቦኻ ዳይረክትሊ ምሕታት የድልየካ ኣሎ ኢና ንብል ዘለና፣ ኣምላኽ መስገን። ኣሜን ዶ ክሰምዕ? ኢየሱስ ወዲ ኣምላኽ። ኣሜን። ስለዚ እግዚኣብሔር መስገን ኣብዚ ናይ ውልድነት ናብራ ክንነብር ኣምላኽ ይደሊ ኣሎ። ኣምላኽ መስገን። ተንሲና ክንጽሊ ኢና። ሃሌሉያ። ቆልዕነት ይትረፍ። ኣሜን። ቁልዕነት ይሰዓር። የስ፣ በቲ ናይ ቃሉ መስትያት እናረኣና ንእግዚኣብሔር፣ ኣሜን። በቲ ናይ ቃሉ መስትያት ፈሎውሽፕ ክንገብር ከለና ብናይ ቃሉ መስትያት ኢና ንሪኦ፣ ኣሜን። ከምኡ ዝብለና፣ ንሕና ግና ኢሉ ነቲ ክብሪ ጎይታ ከም ብመስትያት ጌርና እናረኣና ኢሉ፣ ኣምላኽ ይመስገን። ከም ብመንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። እዚ ናይ ዕቤት መንገዲ እዚ እዩ ኣሕዋተይ። This is the way of growth። እዚ ናይ ዕቤት መንገዲ እዩ፣ ኣምላኽ ይመስገን። ዴይሊ ኮንቲኒየስ ዝኾነ ፈሎውሽፕ፣ ኣሜን። መዓልታዊ ዝኾነ ሕብረት ምስ እግዚኣብሔር፣ መዓልታዊ ዝኾነ ሕብረት ምስ ክርስቶስ የሱስ፣ ኣምላኽ ይመስገን። ንክርስቶስ የሱስ ክትፈልጦ መመሊስካ ክትጸምእ ክትደሊ ከለኻ፣ ኣምላኽ ይመስገን። እሱ ከዓኒ ከም ብመስትያት ገይሩ እንዳረኣየካ፣ ኣምላኽ ይመስገን። ገጽ ክርስቶስ የሱስ እናረኣኻ፣ ኣሜን፣ ነቲ ክብሪ ጎይታ እናረኣኻ ከም ብመንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ትልወጥ ኢኻ፣ ኣምላኽ ይመስገን። ለውጢ ኣሎ ኣብ ክርስትና፣ ትራንስፎርሜሽን ኣሎ፣ ኣምላኽ ይመስገን። ካብ እምነት ናብ እምነት ክትሰጋገር ከለኻ፣ ካብ ጽድቂ ናብ ጽድቂ፣ ጽድቂ ኣምላኽ ኣብ ህይወትካ እናተጋህደ ይኸይድ፣ እግዚኣብሔር ይመስገን። ኦ ሃሌሉያ፣ ጎይታ ንባርኸካ። ቃልካ ትልእኽ ንህያው ዘበለ ኩሉ በረኸትካ ተጽግብ ኣምላኽ ሽምካ ይባረኽ እብል ኣለኹ። ቃልካ ትኸፍት ኣእምሮ ትህብ እግዚኣብሔር ሽምካ ይባረኽ እብል ኣለኹ። ብክርስቶስ ኢየሱስ ስም ሕጂ እጽሊ ኣለኹ እግዚኣብሔር ኣቦ። ህዝብኻ ብሓርነት ምምልላስ ክኾነሉ፣ ህዝብኻ ካብ ቆልዕነት፣ ካብ ናይ ቆልዓ ባህሪ ምውጻእ ክኾነሉ ብሽም የሱስ ክርስቶስ እጽሊ ኣለኹ። ህይወት ብመንፈስ እንተላትኩምሲ ብመንፈስ ተመላለሱ ከም ዝበልካ እግዚኣብሔር፣ ብግበር ኣይትግበር ዘይኮነ፣ ብገጽ ሰብ ርኤ ዘይኮነ እግዚኣብሔር ኣቦ፣ ንምስልኻ ከም ብመስትያት እናረኣዩ ትራንስፎርም ክኾኑ ብሽም የሱስ ክርስቶስ እጽሊ ኣለኹ። ካብ ውሽጢ እግዚኣብሔር ኣቦ ንደገ እቲ ለውጢ ክወጽእ ብክርስቶስ የሱስ ስም እጽሊ ኣለኹ። ከምቲ ናይ ወድኻ የሱስ ክርስቶስ ክብሪ ነቲ ክዳን ክሳብ ዘጻዕዱ፣ ነቲ ስጋ ክሳብ ዘጻዕዱ እንዳወጸ ዝወጸ እግዚኣብሔር ኣቦ፣ እቲ ኣብኦም ዝተነብረ ማዕለያ ዘይብሉ መዝገብ ብክርስቶስ የሱስ ስም ይገሃድ እብል ኣለኹ። በሽም የሱስ ክርስቶስ ይገሃድ እብል ኣለኹ። ሃሌሉያ። ኢየሱስ ጎይታ፣ ኣሜን። ምናልባት ንጎይታ ዘይፈልጥ ኣብ መንጎና ኣሎ ድዩ? ኣምላኽ ይመስገን። ንጎይታ ዘይፈልጥ፣ ምስዚ ጎይታ እዚ፣ ምስዚ ሓጢኣት ክስዕር ዝገብር ጎይታ ክላለ ይደሊ ኣለኹ ዝብል እንተልዩ፣ ኢዱ ሓፍ ከብል ይኽእል እዩ። ኣምላኽ ይመስገን። ምስዚ ጎይታ እዚ ክላለ ይደሊ እየ ዝብል ሰብ፣ ምስዚ ኣምላኽ እዚ ሌላ የድልየኒ፣ ክፈልጦ ይደሊ ኣለኹ ዝብል ሰብ ኣብ መንጎና እንተሎ፣ ኢድ ክርኢ ይደሊ ኣለኹ። ኩላትና ብጎይታ ኢና። እግዚኣብሔር ይመስገን። ጽቡቕ። እግዚኣብሔር ይባረክ። ሃሌሉያ። ኦ ጎይታ ተመስገን። ስለ ኩሉ ሰናይካ ተመስገን። ስለ ሰናይ ቃልካ ተመስገን። ስለ ናይ ሰማይ ብርሃንካ ተመስገን። እግዚኣብሔር ኣቦ መመሊስና ናባኻ ምጥባቕ ክኾነልና እጽሊ ኣለኹ። ምልጋብ ክኸውን እጽሊ ኣለኹ። ካብ ስብሒ ዝተላዕለ ኣርዑት ዘበለ ይሰበር። ኣሰርካ ስብሒ የንጠብጥብ እዩ ጽሑፍ እዩ። ኣብ ኣሰርካ ስብሒ ኣሎ እግዚኣብሔር። ኣብ መንገድታትካ ስብሒ ኣሎ እግዚኣብሔር። ኣብ መንገድታትካ ቅብኣት ኣሎ እግዚኣብሔር። ብክርስቶስ ኢየሱስ ስም ህዝብኻ ፈትዩ ይለይካ። ብልብሰ ቅድስና ይምጻእኻ። በታ ሓይሊ ትዕጥቀላ ግዜ እግዚኣብሔር ኣቦ ህዝብኻ ፈትዩ ይተዓጠቕ እብል ኣለኹ። የስ። እዚ እውን ስለ ትገብሮ ተመስገን። ብክርስቶስ ኢየሱስ ሕያው ሽም እጽሊ ኣለኹ። ኣሜን። እግዚኣብሔር ይባርኽኩም፣ ገጹ የብርሃልኩም፣ ሰላሙ ይሃብኩም። ካብ ሓይሊ ናብ ሓይሊ ኺዱ፣ ካብ ጸጋ ናብ ጸጋ ተሳገሩ። እግዚኣብሔር ከም ብዋልታ ኣብ ጸጋ ይኽለልኩም፣ ካብ ክፉእ ዘበለ ኩሉ ይሰውርኩም። ተግባር ኣእዳውኩም ዘበለ ኩሉ ይባረኽ። ንስኹም ኣብ ከተማ፣ ኣብ ደገ ብሩኻት ኩኑ። ንስኻትኩም ኣብ ቤት፣ ኣብ በጥ ምባልኩም ብሩኻት ኩኑ። ሓሳባት ልብኹም፣ ቃላት ኣፍኩም ዝተባረኸ ይኹን። ብክርስቶስ ኢየሱስ ስም ከተጽንቱ ከተቕንዑ ውጹ ብሽም የሱስ። ኣሜን።